ዝተፈላለዩ መንእሰያት ንኮሮና ቫይረስ ንምክልኻል ናይ ፅሬት ናውቲ ሰሪሖም ናብ ስራሕ ዘውዓሉ ኣዘራሪብሎ ፈለማ መንእሰይ ጣዕመ መብርህ ብምሃብ ክጅምር እዩ። ኣብ ጅማሮ ዝርከብ ናይ መኻይን ዲስኢንፌክት መግበሪ ወይ ከዓ ናይ ኬሚካል መንፀጊ ካብ ጅቡቲ እና ካብ ዝተፈላለየ ዓድታት ናብ ትግራይ በተለይ ከዓ ናብ ከተማ መቐለ ዝኣቱ መኻይን ብናይ ፀረ ነፍሳት ንተክልታት መንፀጊ ገይሮም እዮም ዝጥቀሙ ዘሎ። ስለዚ ፀገም ንሱ ተሎተሎ ክውዳእ ይኽእል እንትስራሕ ዘን ትፅሬት እውን ብመጠን ዝነኣሰ ይኸውን ማለት። ስለዚ ነዚ ንምትካኢልና ያውታ ዝብለካ ዘለኹ ኣውቶማቲክ ዝኾነ ብኤሌክትሪክ ዝሰርሕ መንፀግ ማሽን ኣብ ጅማሮ ኣለና ማለት ፅቡቅ ብርሃነ ኸ ምናልባት ምስዞም ናይ ጨርቃጨርቂ ጉጅለ ዝሰርሕዎ ስራሕ ወይ ናብ ግልጋሎት ዝበዕል እንተሃልዩ ወይ ኣብ ከይድ እንታይ ኣሎ? ካልእ ብቴክስታይል ጋርመንት ዲፓርትመንት ዝስራሕ ዘሎ እዩ። ናይ ኣፍ ማስክ ጨርቂ ብምጥቃም ንከባቢና ዝገልግል ብቐሊሉ ክስራሕ ዝኽእል ሱን ኣብ ስራሕ ዝርከብ ማለት እዩ። ሱን ንሰርሕ ኣለና ኢና ብግቢ ሰጣየሾ ኮሚቴ ኣሎ ጠቕላላ ዝተፈላለየ ስራሕቲ ኢና ንሰርሕ ዘለና ተኸፋፊልና ማለት በቢዲፓርትመንትና። ብርሃነ ምናልባት ስሪሕኩሞም ዘለኹም መከላኸሊ ክንደይ ናይ መሓገዝቲ ካብቶም መመሓላለፊ ሜላ ንብሎም ተዋናት ናይ መጀመርታ ፅሬትካ ምሕላው እዩ። ፅሬትካ ንምሕላው ከዓ ኣብ ሕድሕድ ሰራሕናዮ ነገራት ኢድና ክንሕፀብ ኣለና ክንፀር ኣለና ማለት እዩ። ነዚ ከዓ ብቐሊሉ ብእግርኻ ምንም ንኽክእ ብዘይ ምግባር ኢድካ ብቐሊሉ ካሊእ ተሓፂብሉ ሰብ ክነኽ ይኽእል። ሕጂ መብዛሕትኡ ዘሎ ብቲ ከተማ እቲ ሕፀብ ትውድእ እሞ ካብ ዓፂኻይኻታ ደሞ ተሓፂብካ ተመሊስካ ትሕዞ ኣለካ ማለት እዩ። እዚኣ ግን ደቃ ተሓፂብካ ወረዱ ብእግርኻ ረጊፅካ ትኸድ ዘለካ ምንም ንኽክ ይብልካን ማለት እዩ። ሕጂ ነቲ ሕማም ናይ ምስርጫው እንትኑ ብጣዕሚ እዩ ዘቕንሶ። ፍሬ ውሕሸ እውን ካልእ ማዝዩ ፍልይ ዝበለ መከላኸሊ ቫይረስ ኮሮና ምሂዙ ናብ ግልጋሎት ኣውዒሉ ኣሎ ንስማዓዮ ዝስራሕኮ ቴክኖሎጂ ኦረዲ ኢድና ብዙሕ ነገራት ስለ ዝነኻኽእ ኢድና ንኽኢና ከዓ ካልኦት ኣካላትና ክንነክእ ስለ ንኽእል ኢድ ከፅሪ ዝኽእል ቴክኖሎጂ እየ ሰሪሐ ዘለኹ ማለት እዩ። ኢድ መሕፀብ ማሽን ኮይኑ ብኢድካ ከይንኻኻ ብእግርካ ትኸፍቶ ብእግርካ ተዓፀቦ ማሽን እየ ሰሪሐ ዘለኹ። ምናልባት እዚኦም ዝመስሉ ፍቅዶ ከተማታት ኣብ ኣፍ ደገ ባንክ ብገለ ኣለዎ ካብዚኦም እንታይ ዝፈልዩ እዚ ንሳቶም ኖርማሊ ኣብ ደገ ወይ ከዓ ኣብ ኣደባባያት ኣብ መንገዲ ገለ ክስርሑ ዝኽእሉ ናይ ባዕሎም ሪዘርቨር ተገይሩሎም ኣብ መንገዲ ዝስርሑ ኮይኖም ትናተይ ቴክኖሎጂ ግን ፍልይ ዘብሎ ኣብ ገዛታት ኣብ ሆቴላት ኣብ ቢሮታት ኣብ ዘለዉ ሲንክታት ምንም ሓድሽ ኢንፍራስትራክቸር ከይወሰካ ከይድካ ትገጥሞ ቴክኖሎጂ እዩ ማለት እዚ ክሻዕ ህዚ ንገጥሞ ዘለና ንሽዱሽተ ወርሒ ገለ ዋሕስ ናሃብና ኢና ዝባላሸ ነገር ኣይኮነ ገለ ኣይኮነ ኣስተማማኝ እዩ። ክፍሬው ምናልባት እዛ ሰሪሕካዮ ዘለካ ሓዳሽ መከላኸሊት ቫይረስ ኮሮና መዞ ኣብ ምንታይ ምንታይ ግልጋሎት ውዒላ ኣላ? ሕዚ ብስፍሓት ግለሰባት ትጥቀሙላ ኣለው። ኖርማ መጀመርያ ክመዞ ከለኹ ናብ ጥዕና ቢሮ ናብ ቢሮ ማይ ሃፍቲ ናብቶም ዝምልከቶም ኣካላት ዝብሎም ከይደ ነ ሕዚ ናብ ድሌት ዘሎም ናፋለጥኩ ናብ ግለሰባት የሸጥ ዘለኹ እስካዕ ሕዚ ብዙሕ ውልቀ ሰባት ተጠቂሞም ኣለው። ድርጅታት ከዓ ለምሳሌ ሓውዜን ሆስፒታል ከይደ ገጢሞሎም ኣለኹ። ስለዚ እዚ ማንም ሰብ ክጥቀመሉ ዝኽእል ቀሊል ቴክኖሎጂ እዩ ማለት እዩ። ኩሎም ንዝሃቡ ንሓበሬታ ብሽም ሰማዕቲ ሬድዮ ድምፂ ኣሜሪካ ዝየደ ምስግን ኣለም ፍስሓ ንሬድዮ ድምፂ ኣሜሪካ ካብ መቐለ።